ዕዙዝ ሰላምታና ንዓኹም ይኹን ፍቱዋት ተኸታተልትና። ሓጸርቲ ዜናታት ስፖርት ሒዝና ቀሪብና ኣለና፣ ሰናይ ምክትታል። ቀጠራዊ በዓል ጸጋ ማንቸስተር ዩናይትድ ጠቕሊሉ ክውንን ይውጥን። ሸኽ ጃስም ቢን ሓማድ ኣልታኒ ንእንግሊዛዊት ክለብ ማንቸስተር ዩናይትድ ጠቕሊሉ ንምውናን ዝሓሸ መጠነ ገንዘብ ኣቕሪቡ። ምንጭታት ከም ዝሓበርዎ፣ እቲ ቀጠራዊ ሃብታም ዝሓለፈ ሰሉስ ሬይን ግሩፕ ንእተባህለ ትካል ሓድሽ መጠነ ገንዘብ ዝሓዘ ጨረቱ ኣቕሪቡሎም። እዚ ወዲ ቀጠር ሃብታምን ኢኖወስ ግሩፕ ናይ እተባህለ ወናኒ ዝኾነ ልኡል ጂም ራትክሊፍን ንምውናን እዛ ክለብ ኣብ ከቢድ ውድድር እዮም ተጸሚዶም ዘለዉ። እዞም ክልተ ሰብ ሃብቲ ኣብ መወዳእታ መዓልታት ናይ ዝሓለፈ ወርሒ ንሳልሳይ ግዜኦም እተመሓየሸ ዋጋታት ከቕርቡ ጸኒሖም እዮም። በዓል ሃብቲ ወዲ ቀጠር ሸኽ ጃስም ቢን ሓማድ ንማንቸስተር ዩናይትድ ምሉእ ብምሉእ ዝውንና እንተኾይኑ፣ እታ ክለብ ንዘለዋ ዕዳ ከፊሉ ሓድሽ ፋንድ ብምትካል ነታ ክለብን ማሕበረሰብ እቲ ከባብን ክሕግዝ ይኽእል እዩ። ኣብ ዝሓለፈ ወርሒ መጋቢት ዝወጸ ሓበሬታታት ከም ዘነጽሮ፣ ዩናይትድ 969.9 ሚልዮን ፓውንድ ውንዙፍ ዕዳ ኣለዋ። ምንጪ እዚ ዕዳ እዚ ኸኣ ምስ መስርሕ ምስግጋር ተጻወትቲ እተተሓሓዘን ናይ ባንክ ዕዳ ዘጠቓለለን ምዃኑ ይፍለጥ። ወነንቲ ማንቸስተር ዩናይትድ ዝኾኑ ስድራ ቤት ግሌዘር ኣብ ዝሓለፈ ወርሒ ሕዳር ነታ ክለብ ናይ ምሻጥ መደብ ከም ዘለዎም ብወግዒ ምስ ተሓበረ እዩ እዚ መስርሕ ጨረታ ተኸፊቱ። ዛጊት ስድራ ቤት ግሌዘር ብዛዕባ እቲ ጨረታ ዝኾነ ይኹን ዝበልዎ ነገር እኳ ተዘይሃለወ፣ ነታ ክለብ ልኡል ራትክሊፍ ክገዝኣ ከም ዝኽእል እዩ ግና ዝእመን። ምሉእ ብምሉእ ነታ ክለብ ክውንን ዘይመደበ ልኡል ራትክሊፍ ፈለማ 69 ሚእታዊት ብርኪ ክዕድግ ከም ዝደሊ ክገልጽ እንከሎ፣ ሕጂ ድማ ካብኡ ትሕት ኢሉ ካብ 50 ሚእታዊት ብቑሩብ ወሰኽ ብርኪ ናይ ምግዛእ መደብ ከም ዘለዎ ተሰሚዑ። እዚ ማለት ከኣ ጆወልን ኣቭራም ግሌዘርን ዘለዎም ብርኪ ምሉእ ብምሉእ ከይሸጡ ክጸንሑ ክኽእሉ እዮም። ዝሓለፈ ሰንበት ዩናይትድ ኣብ ናይ ደቂ ኣንስትዮ ግጥም ዋንጫ ኤፍኤ ናይ ፍጻሜ ጸወታ ብቸልሲ ኣብ እተሳዕረትሉ ኣቭራም ግሌዘር ኣብ ስቴድዮም ዌምብለይ ተረኺቡ ነይሩ። ካብኡ ሓሊፉ እውን ብኣቦኡ ንሸኽ ጃስም ቢን ሓማድ ኣብ ዝውነን ሆቴል ምብጻሕ ከም ዝፈጸመ ሓበሬታ ኣሎ። ናብቲ ሆቴል ዘካየዶ ምብጻሕ ምስ ሸኽ ጃስም ብዛዕባ እቲ ጉዳይ ንምዝራብ እኳ ተተባህለ፣ ዛጊት ግን እተጨበጠ ነገር የለን። ስድራ ቤት ግሌዘር ንጉዳይ ማንቸስተር ዩናይትድ ዝምልከት ውሳነ መዓስ ከም ዝህቡ ፍሉጥ ኣይኮነን ዘሎ። ስድራ ቤት ግሌዘር ንማንቸስተር ዩናይትድ ኣብ ዓመተ 2005 ብ790 ሚልዮን ፓውንድ ከም ዝገዝእዋ ዝዝከር ኮይኑ፣ ሕጂ መጠነ ዋጋ እታ ክለብ ክሳዕ 6 ቢልዮን ፓውንድ ምዃኑ እዩ ዝግመት። መብዛሕትኦም ደገፍቲ እዛ ክለብ ስድራ ቤት ግሌዘር ይተኣለዩልና ዝብል ጭርሖ ሒዞም ስቴድዮም ክኣትዉ እዮም ዝረኣዩ። ኣብ ናይ ክራማት መስርሕ ምስግጋር ተጻወቲ መጻኢ ዕድል ማንቸስተር ዩናይትድ ዝውሰን ምዃኑ እዩ ዝግለጽ። እዚ ክውን እንተኾይኑ ከኣ ኣሰልጣኒ ኤሪክ ተንሃግ ሓደስቲ ተጻወትቲ ክሽምተሉ ዝኽእል መጠነ ገንዘብ ክፈልጥ ክኽእል እዩ ማለት እዩ። እዚ ብርግጽ ክኸውን ኢልካ ምዝራብ ግን ንግዚኡ ዝኸብድ ይመስል። ኣርሰናል ኣብ ምርጫ ሮናልዶ። ክርስቲያኖ ሮናልዶ ካብ ማንቸስተር ዩናይትድ ኣብ እተፈላለየሉ እዋን ዝተረፈ ዓመተ ውድድር ምስ ኣርሰናል ተፈራሪሙ ነይሩ እንተዝኸውን፣ ሎሚ ኣርሰናል ዋንጫ ፕሪምየር ሊግ ምዓተረት። እዚ ፖርቱጋላዊ ብሉጽ ተጻዋታይ ኩዕሶ እግሪ ዓለምና ካብ ማንቸስተር ወጺኡ ማልያ መድፍዐኛታት ወድዩ ኣብ ስቴድዮም ኤሚሬትስ ምርኣይ መቸም ንብዙሓት ሕልሚ እዩ ነይሩ። ይኹን እምበር እቲ ንሓሙሽተ እዋን ተዓዋቲ ባሎን ዲኦር ዝኾነ ተጻዋታይ ምስ ዩናይትድ ክፈላለ ኣብ እተቓረበሉ እዋን ናብ ኣርሰናል ክጽንበር ድሌት ከም ዝነበሮ ምስኡ ጥቡቕ ቅርበት ከም ዘለዎ ዝንገረሉ ጋዜጠኛ ፒርስ ሞርጋን ኣብ ናይ ትዊተር ሕሳቡ ኣስፊሩ ኣሎ። ሞርጋን ከም ዝብሎ ኣርሰናል ዋንጫ ክትዓትር እንተደልያ ንሮናልዶ ከተፈርም ነይርዋ ክብል እዩ ርእይቶኡ ኣስፊሩ ዝርከብ። ክርስቲያኖ ሮናልዶ ኣብ ዝሓለፈ ወርሒ ጥሪ ምስ ጋዜጠኛ ሞርጋን ድሕሪ ዘካየዶ ቃለ መሕትት ምስ ሓለፍቲ ዩናይትድ ኣብ ከቢድ ወጥሪ ኣትዩ ምንባሩ ዝዝከር ኮይኑ፣ በዚ ምኽንያት ከኣ ዝነበሮ ውዕል ፈሪሱ ብዝለዓለ ደሞዝ ናብ ስዑዳዊት ክለብ ኣልነስር ክሰጋገር ክኢሉ እዩ። ናብ ኣልነስር ቅድሚ ምኻዱ ሓለፍቲ ኣርሰናል ከፈርምዎ ድሌት እንተዘርእዩ ናብ ስቴድዮም ኤሚሬትስ እናተሓጎሰ ክኸይድ ይኽእል ከም ዝነበረ እቲ ጋዜጠኛ ኣረጋጊጹ ኣሎ። ምስ ዩናይትድ ዝነበሮ ውዕል ክፈርስ እንከሎ ምስ ጋነርስ ተፈራሪሙ ነይሩ ተዝኸውን ኣርሰናል ኣብዚ ሕጂ ግዜ ዋንጫ ምዓተረት። ንሱ ኣብቲ ዝድለየሉ እዋን ከመይ ገይሩ ሸቶ ከመዝግብ ከም ዝኽእልን ዓበይቲ ዋናጩ ከመይ ጌርካ ከም ዝዕተርን ዝፈልጥ ተጻዋታይ እዩ ክብል ሞርጋን ተዛሪቡ። ቀቅድሚ ካብ ማንቸስተር ዩናይትድ ምውጽኡ ዝነበረ ብቕዓቱ ዝዘከሩ ደገፍቲ ኣርሰናል ኣተሓሳስባ ሞርጋን ኣይተዋሕጠሎምን። ሮናልዶ ናብ ኣልነስር ካብ ዝኸይድ ንደሓር ኣብ 16 ግጥማት 12 ሸቶታት ከመዝግብ ምኽኣሉ ይፍለጥ። ፖል ቴርኒ ግጥም ፍጻሜ ዋንጫ ኤፍኤ ክዳኒ እዩ። ዳኛ ኩዕሶ እግሪ ፖል ቴርኒ ኣብ ስቴድዮም ዌምብሌይ ዝካየድ ናይ ፍጻሜ ግጥም ክልተ ማንቸስተር ክዳኒ ምዃኑ ምስ ተፈልጠ፣ ወገን ናይ ሓንቲ ጋንታ ይሕዝ እዩ ብምባል ብፍላይ ደገፍቲ ሊቨርፑል ነቐፌትኦም የስምዑ ኣለዉ። ደቂ ሓደ ከተማ ዩናይትድን ሲቲን ኣብ ዝመጽእ ወርሒ ኣብ ዝካየድ ናይ ፍጻሜ ጸወታ ዋንጫ ኤፍኤ መን ዓተረ ክፋጠጣ እየን። ነዚ ግጥም ከም ማእከላይ ዳኛ ፖል ቴርኒ ክመርሖ እዩ ድማ ተመዚዙ ዘሎ። ወገናዊ እዩ እናተባህለ ዝንቀፍ እዚ ዳኛ ብፍላይ ብደገፍቲ ሊቨርፑል ዝፍቶ ዳኛ ኣይኮነን። ነዚ ነቐፌታ ነቐፌታታት እዚ ዳኛ ብወግዒ ኣብ ምንጻግ እዩ ዝርከብ ዘሎ። ኣብ ዝሓለፈ መዓልታት ሊቨርፑል ንቶተንሃም 4 ብ3 ኣብ ዝሰዓረትሉ ጸወታ ነቲ ግጥም ዝዳነየ እዚ ዳኛ፣ ድሕሪ እቲ ጸወታ ክሎፕ ኣብ ዘካየዶ ቃለ መሕትት ኣብ ልዕሊ እቲ ዳኛ ብዘስምዖ ነቐፌታ ዛጊት ጉዳዩ ኣብ ምርመራ እዩ ዝርከብ። ካብ ዓመተ 2014 ኣትሒዙ ኣብ ግጥማት ፕሪምየር ሊግ እንግሊዝ ክዳኒ ዝጀመረ ቴርኒ ኣብ ናይዚ ሒዝናዮ ዘለና ዓመተ ውድድር ንኹለን ክለባት ጸወታ ርእዩለን እዩ። ንምንቃፉ ኣብ ቅድሚት ንዝርከቡ ሊቨርፑላውያን እውን ኣብ ሸውዓተ ግጥማት ዳንይዎም እዩ። ኣብዘን ጸወታታት እዚኣተን እቲ ዳኛ ዝወሰደን ውሳኔታት ከኣ ደገፍቲ ሊቨርፑል ንኣንጻር ጋንትኦም የዳልዩ ኢሎም ንኽሓስቡ ኣኽኢልዎም እዩ። ንናይ ክልተ ማንቸስተር ጸወታ ክዳኒ ድሕሪ ምምራጹ ዳኛ ቴርኒ ንዝወርዶ ዘሎ ነቐፌታታት ብምንጻግ ከም ናይ ፍጻመ ጸወታ ምድናይ ዝጽብቕ ነገር የለን። ኣነ ካብ ዊጋን ስለ ዝመጻእኩ ካብዘን ክልተ ጋንታታት ናብ ሓዲአን ከዳልዩ ኢልካ ክሕሰብ ይከኣል ይኸውን። እንተኾነ ግን ኣነ ኣብ ቤልፋስት እየ ተወሊደ። ወዲ 11 ዓመት ምስ ኮንኩ ናብ ዊጋን ከይደ። ናይ ማንቸስተር ደርቢ ንፈለማ ግዜ እየ ዘጻውት ዘለኹ። ሕጂ ኩሉ ኣተኩረይ ኣብቲ ጸወታ እዩ ዘሎ ክብል ምዝራቡ ዘ ሚረር ሓቢራ። ቦኒቺ ሳእኑ ክሰቅል እዩ። ውሩይ ተኸላኻላይ ሃገራዊት ጋንታ ኢጣልያን ክለብ ጁቬንቱስን ሊዮናርዶ ቦኒቺ ኣብ ናይ ዝቕጽል ዓመተ ውድድራት ኩዕሶ እግሪ ገዛእ ርእሱ ካብ ግጥማት ኩዕሶ እግሪ ከግልል ምውሳኑ ተፈሊጡ። እዚ ተዓዋቲ ዩሮ 2020 ዝኾነ ተጻዋታይ ዝመጽእ ዓመት መበል 37 ዓመት ዕድሚኡ ክመልእ እዩ። እዚ ኸኣ እኹል ምዃኑ እዩ ዝኣምን። ንሱ ኣብ ዝሃቦ ሓበሬታ፣ ዝመጽእ ዓመት ጸወታ ከቋርጽ እየ። ልክዕ ከምቲ ንሕና ንበዓል ፍራንኮ ባሬሲ፣ ፓውሎ ማልዲኒ፣ ኣሌሳንድሮ ኢኔስታን ፋቢዮ ካናቫሮን ዝረኣና፣ ብሕጂ ዝመጹ ብዙሓት ተኸላኸልቲ ከኣ ንዓና ክርእዩ ተስፋ ንገብር ኢሉ። ቦኒቺ ነዚ ናይ ጫማ ምስቃል መደቡ ብወግዒ ኣብ ዝሓበረሉ፣ ናይ ቅድም ደቂ ጋንትኡ ዝነበሩ ጂያንሉጂ፣ ጀርጂዮ ቼሊኒን ኣንድሪያ ባርዛሊን ናይ ኣድናቖት መልእኽትታቶም ሰዲዶምሉ ኣለዉ። ከም ዝፍለጥ፣ ካብ ናይ ቅድም መጻውቱ ነበር ንሱ ጥራይ ክሳዕ ሕጂ ምስ ጁቬንቱስ ክጻወት ጸኒሑ። እዚ ፕሮፌሽናል ተኸላኻላይ ናይ ኩዕሶ እግሪ ህይወቱ ኣብ 2006 ምስ ኢንተር ሚላን ክፍልሞ እንከሎ፣ ዝያዳ ዝድነቕ ተጻዋታይ ክኸውን ዝኸኣለ ግን ኣብ ጁቬንቱስ ምስ ተጸንበረ እዩ። ብፍላይ ከኣ ምስ ቼሊኒ ዘርኣይዎ ውህደት ዘመን ዘየስሶ ኣደናቒ ብቕዓት እዩ ነይሩ። ቦኒቺ ምስ ጁቬንቱስ ዘለዎ ውዕል ምስ ዝዛም ዝዓመተ ውድድር ዝዛዘም ምዃኑ ይፍለጥ። ሊቨርፑል ምስ ከዋኽብታ ከም እትፈላለ ወግዓዊ ኮይኑ። ብኣሰልጣኒ ክሎፕ እትምራሕ ሊቨርፑል እታ ጋንታ ከም ብሓድሽ ንምህናጻ ኣብ ዝግበር መስርሕ ኣርባዕተ ነባራት ተጻወትታ ከም እተፋኑ ሓቢራ። ሊቨርፑል ኣብ ምዝዛም እዚ ዓመተ ውድድር ካብታ ክለብ ዝፋነዉ ተጻወትቲ ሮቤርቶ ፌርሚኖን ጄምስ ሚልነርን ካብ መንጎቶም ካብ ኣንፊልድ ዝፋነዉ ተጻወትቲ ምዃኖም ተረጋጊጹ ኣሎ። ኣሌክ ቻምበርሌንን ኬይታን እውን ኣብ ምዝዛም ናይዚ ዓመተ ውድድር ካብ ኣንፊልድ ከይተፋነዉ ኣይክተርፉን እዮም። ፌርሚኖ ንእተወሰነ እዋን ምስታ ጋንታ ክጸንሕ ምዃኑ ኣብቲ ኣብ ወርሒ መጋቢት እተኻየደ ሓድሽ ውዕል ከም እተዘራረቡ ዝወጸ ሓበሬታታት ነይሩ እዩ። እዚ ናይ ቅድሚት ኣጥቃዓይ ክለቡ ንሌስተር ኣብ ዝሰዓረትሉ ጸወታ ንኽጻወት ብቑዕ እኳ እንተዘይነበረ፣ ብተጓዓዝቲ ደገፍቲ እታ ጋንታ ልዑል ኣድናቖት ዝነበሮ ፌርሚኖ ምስ ደቂ ጋንትኡ ናብ ስቴድዮም ኪንግ ፓወር ተጓዒዙ ነይሩ። ካብ ዓመተ 2015 ኣትሒዙ ንነዊሕ እዋን ኣብታ ጋንታ ዝጸንሐ ሚልነር፣ ርክቡ ምስታ ጋንታ ኣብ ዝመጽእ ክረምቲ ከብቅዕ እዩ። እዚ ምክትል ሓለቓ ጋንታ ሊቨርፑል ተስፋ ዘቑርጽ ኩነታት ምስ ኣጋጥሞ ብዛዕባ ናብ ብራይተን ምስጋሩ ይዝረብ ነይሩ እዩ። ኣሌክ ቻምበርሌንን ኬይታን እውን ን6ን 5ን ዓመታት ምስ ሊቨርፑል ዘሕለፉ ክኾኑ እንከለዉ፣ ኣብታ ክለብ ዝጸንሑሉ እዋናት ብመጉዳእቲ እተዓናቐፈ ምንባሩ ኣስተውዒሎም ኣለዉ። ሊቨርፑል ምስ ኣስቶን ቪላ ኣብ እተካይዶ ግጥም፣ ኣርባዕቲኦም ተጻወትቲ ኣብ ስቴድዮም ኣንፊልድ ናይ መወዳእታ ግጥሞም ከካይዱ እዮም። ሊቨርፑል.ኮም ከም ዝሓበረቶ፣ ምውጻእ ናይዞም ኣርባዕተ ንደገፍታ ጋንታ ኣዝዩ ሰንቢድዎም። ብፍላይ ከኣ ናይ ፈርሚኒዮ ጉዳይ። እቲ ብራዚላዊ ምስቲ በዓል ዓቢ ውዕለታ ጋንታ ዝኾነ ሚልነር ብሓባር ሜዳ ክወርዱ እዮም። ደገፍቲ ከኣ ዕዙዝ ናይ ምፍናው ኣጋጣሚ ክካየደሎም ምዃኑ ብተወሳኺ ተፈሊጡ ኣሎ። ዝቕጽል መዕለቢ ማነ ኣበይ ክኸውን እዩ? ሰኔጋላዊ ኮኸብ ተጻዋታይ ኩዕሶ እግሪ ሳዲዮ ማነ ምስ ባቫርያዊት ክለቡ ምፍላዩ ዘይተርፍ ምዃኑ ልዕሊ ዝኾነ እዋን ርጉጽ እናኾነ መጺኡ ኣሎ። ነዚ ስዒቡ ዝመጽእ ከኣ ዝቕጽል መዕለቢ እዚ ተጻዋታይ ኣበይ ክኸውን እዩ ዝብል እዩ። ማንቸስተር ዩናይትድን ኒውካስልን ንምውናን እዚ ተጻዋታይ ተገዳስነት ከሕድራ እንከለዋ፣ ማነ ናብ ፕሪምየር ሊግ እንግሊዝ ናይ ምምላሱ ዕድል ኣዝዩ ሰፊሕ ምዃኑ ዘመላኸተ ሓበሬታታት እኳ እንተሃለወ፣ ናብ ናይ ቅድም ክለቡ ሊቨርፑል ክምለስ ከም ዘይኮነ ግን ርጉጽ ኮይኑ እዩ። ኣብ ዝሓለፈ ክረምቲ ብ27 ሚልዮን ፓውንድ ናብ ባየር ሙኒክ እተጸንበረ ማነ፣ ኣብ ግጥማት ቡንደስሊጋ ጽቡቕ ክበሃል ዝኽእል ግዜ ከሕልፍ ኣይከኣለን። እዚ ብምዃኑ እያ ከኣ ባየር ሙኒክ ኣብ ናይ ዝመጽእ ክራማት መስኮት ምስጋር ንመሸጣ ከተቕርቦ ዝወሰነት ክብል የረጋግጽ ሓበሬታ ስካይ ስፖርት ጀርመኒ። ኣብ ግጥማት ሻምፒዮንስ ሊግ ባየር ሙኒክ ብማንቸስተር ሲቲ 3-0 ኣብ እተሰዓረትሉ ግጥም፣ ድሕሪ እቲ ጸወታ ማነ ምስ ሊሮይ ሳነ ብዝፈጠሮ ጸገማት ኣብ ታሪኽ እታ ጋንታ ዝለዓለ ክብረ ወሰን ዝሓዘ ናይ 250,000 ፓውንድ መቕጻዕቲ ከም ዝተበየነሉ ዝዝከር እዩ። በዚ ከኣ ማነ ምስታ ክለብ ኣብ ከቢድ ወጥሪ ክኣቱ እንከሎ፣ ካብታ ክለብ ናይ ምውጻእ ድሌታቱ ከኣ ክብ ከብሎ ክኢሉ እዩ። ካብ ጀርመን ዝወጽእ ዘሎ ሓበሬታታት ከም ዘነጽሮ፣ ንመሸጢ ዋጋ ማነ 17.4 ሚልዮን ፓውንድ ክኸፍላ ዝኽእላ ክለባት ፕሪምየር ሊግ እንግሊዝ ጥራይ እየን። ኣሰልጣኒ ዩናይትድ ተን ሃግ ብመንጽር እቲ መስመር ምክልኻሉ ንምድልዳል ሒዝዎ ዘሎ ውጥን፣ ማነ ናብ ኦልድ ትራፎርድ ንምግዓዝ ዛጊት ዝርርብ ምጅማሩ ተፈሊጡ ኣሎ። ማነ ቅድሚ ኣብ 2016 ናብ ኣንፊልድ ምኻዱ ምስ ማንቸስተር ዩናይትድ ክፈራረም ኣብ ፍጻመ ተቓሪቡ ምንባሩ ዝሓለፈ ዓመት ምዝራቡ ኣይርሳዕን። ብዝኾነ ኒውካስል ኣብ ናይ ዝመጽእ ዓመት ግጥማት ሻምፒዮንስ ሊግ ምስታፋ ርጉጽ እንተኾይኑ፣ ኣብ መስመር ምጥቃዕ ዘሎ ኣማራጺታት ብምስፋሕ ንማነ ካብቲ ማንቸስተር ዩናይትድ እትስልዓሉ ዝዛይድ ገንዘብ ክትቅርብ ከም እትኽእል ትጽቢት ኣሎ። ፍቱዋት ተኸታተልትና፣ ንሎሚ ዝሓዝናዮ ትሕዝቶ ኣብዚ ፈጺምና ኣለና። ሰላም። ፈጺምና ኣለና። ሰላም። ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይልና ደደበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲነማ ሰመረ፣ ኣብ ሲነማ ሰመረ፣ ቀጥዑሙ ዝነቀ፣ ልዑል ዓቕማ፣ ኮሜዲ፣ ድራማ፣ ዕላላት፣ ዋዛታት፣ ስፖርት፣ ፊልምታት።